أرست زينة بتوريزم هافتات ناي مقلاء سراح مثل إثيوبيا خاب مغيار بتوسخي أتعوديك عندما أخل كنت أبانا قبرو خمز ركاب تقلتو سنسرعات هوت عجا قدم ساعة مسرعنش من ملكتن مافلين ودبات بوليتيكان والكهجواتن ورقات موهاب دمزي سالت اللهم كابه وزاي بريزيدنت أمريكا دونالد ترامب مس إيران زلو كينات تطواب زبللو زعبا سناي زتا مسلاتهم أفليتهم سلام تعنا هبليكم يتمسيز خبركم تملكتنا ساعة حدا خوينو مع زينا جمير لو مع زينا مرحبا نازريت بريو حبيركم كتاني حي فلما حصرت زيناتات تفترو ذهبت الناس أجاخن فلتن كن جنزبني يجب قبلو قدماء منيستر أبي أحمد قليتهم توم قدماء منيستر أكل تلمي معدن ولدو زخانة أب كل العفار زت هانت لوجني عن لي بالم تمالي مرقهم كفتهم عفار بتفترو عزيز تعدل خباب إزبالتهم قدماء منيستر تماريت راح زي كونس حزبون هاجرو زفتو برتوعن توجهن كم زخانة بريهم أبزوق بكلل بمتأنو investment الناس رحنا بمتأنو رهات النفسنا ورقون محفاس زخل عدل ندقنا خنهب نخلينا يلوم عفارات بزعبا سراح زي مزنقعن بزعبا برتعن بزوح خمس زاربو بمحبار عدل زهر رسو سابات ايتنقنقن زبل بعفار زفلت بقبها هلا خمزولو قليزهم عفار عبي عدل زلو خلل كم مخانو متن نحنا بمدق اسنا مبر زي بوتاخ سراح زنبرو كرم 50 عامتات ينيري لهم صقا تفترو بزي مفلات ازوق بوتا انتي ترأي مصنحو بمقلات عفار جنا خمزة تنخ بمجنزاب إذا ما بجسن جمارون بزبلة تعبينا خنقتصل كنتاجي هنا يلوم جزء مفلاتن متكامل ناي كلهن عاقمي كدان خون كم زلوا بمحبار عفار توتر هات ورق إيا متس سنفنا جنا أبو رايح وقف زبلة بها خمزة لوم عز خيرهم بحر دار أبصرت لمعات من قدن أيرن زدنا قعزلوت يتركب قبله مكتل قدماء منيستر تمسكن ترونه قليتهم أبا ملأختهم كابوسن أبايك ساب حنبرتي تختما نتهانت أزركب من قدي نولدو مساقري نتختما دما دل تنساي وموال الناس فحفحنا ينركب ايربورت وناي بحر دار راح زي كونس نبرخ هاجر ناس قبر سوقمي زاك ألات في خبلو وسيهم تاريخهم
ما دزيناهم أبا مكتال تركبوا بزرزر نابن رئيون قدات كنحلف بتوريزم هافتسات ناي مقلاء سراح مثل إثيوبيا خابة مغيار بتوسخي عودي عند مأخل قد طبعا قبرو يركب زوم سرحتي كم دخانا يمرأي بسلا تاريخ صغيرون قد سألي ولدو زخور علها قرن مفتار زعلمون كوينم يوم نز أبصاب بروكتاوي التاقين قيتاتشو علمون إثيوبيا بتاريخ ببهلن بتفتروز أجانز تعدلت مدركوات تخونت نبركز بلو عماوتي نزوم حابتات الميعان عالم مرأيقن ندحري التريفات أنيحام وانا كتما دي ساباون مغمت عالم لخيان تكالاتن ماخل ديبلوماسين تخونتون مفلي أجن دورونام قحافاتن نتعنا أسقاء تزخونو فساستاتن نيروم حابتن دهالو كم دخامرأي مجلس الزمن كساب زمسل سانيحيوم هابتي مقلاصن دورونا منغافن بزبل حساب مدمارغن زي تاريخ بالعلق للطافة تغيريوم إثيوبيا زلوات أقاتات تفترون سبسرحن ناب إيكونومياوي ربحاناي ملوات سرح بصفحة تجميريوم بمعدين الشجر بمعدين هاجرن بمعدين ولدون استسرحوا بروجكتات ما قومتي مسكرات لوت إز تاريخيوم زوم سرحتات مبقسيت خطاتالي عوتنا تنبر ناي مودعتا شتو يكونون ይሄን መነሻ ይሄንን ጅማሮ ይበልጥ አልቀን ለማስቀጠል እንተጋለን እዚ መበገሲ እዚ ውዙፍ ዝያዳ ሐይልና ንምቕጻል ክንተግሂና ለውጢ ኩሉ ግዜ ተዳልዮም ነዚ ጽበዩ ሰባት ዝብርከት ጸጋ እዩ ሰብ ንለውጢ ንምዕባለ ባዕሉ ዘሰናደ እንተኾይኑ ካብና እሽተይ ነገራት ብርክት ዝበሉ ጸጋታት ንምውጻእ ንምርኣይ ንምሕሳብ ይዕድል እዩ ድሌት ለውጢ ኣብ ውሽጡ እንተዘይሃልይዎ ግን ክንዲ ዝኾነ ዘምሓረ ውህብቶ እንተሃለወና እውን ንዕኡ ናብ ሃፍትን ምቕያር ዝተግህ ኣይኸውንን كم هاجر زرعيو زلو لوطات بمتغان مصاي تسفا ኢትዮጵያ ማዕድዩ ብምርአይን ዝመጽዮም በችግርን በመተንተን የሚታለፍ ዘመን የለም ነቲ ጸገም ብምትንታን ዝሕለፍ ዘመን የለን ጸገም ረጊጹ መከራጊጹ ኣማዕድዩ ብምርአይን ብምትጋን ጥራይዩ ለውጥ ዝመጽእ ከምዛ ዓይነት ጽልሙት እኩብ ኣብ ዘለዎ ከባቢ ኩሉ ዘምሓረ ውፅኢት ኣይመጽን እንተመጺውን ዝደንጎየ እዩ ዝኸውን ጽልሙትነት ሃገር የደንጉ እዩ ጽልሙትነት ምልዋጥ ምዕባይ ምስጋር እንትንክእል እንልምንን እንድንጉይን ይገብረና ካብ ተሐሳስባ ጽልሙትነት ካብ አተሐሳስባ ኣይካልን ካብ ተሐሳስባ ኣይሳኸዐለይን ወፂና ውፅኢት ምምጻእ የድልዩ حزب زلو كنتات زي مئسار حزب زلو ጸገም زي مئسار ካብኡ ኣብሊጽካን ኣሳጊርካን ምርኣይ ምኽኣል እዚ እንትንገብር ንሓስባ ዝማዕበለት ኢትዮጵያ ንምርኣይን ንደቅና ንምርካብን ዕድል ንረክብና ምስሊ ኢትዮጵያ ናብ ሓድሽ ምዕራፍ ንምስግጋር ተተሊሞም ዝተጀመሩ ስራሕቲ ውጽኢቶም እውን ቀጻሊ ወለዶ ዝኾርዕላን ናተይ ዝብላን ሃገር ምፍጣር እዩ እንስራ መሰረት እንጣል ስንል نسرح مسارات ننبر انتنبل لومي مهكي أركامي زسلتين زتقاجقن مخانو نجنزابينا يخون نبر بزي مجد محلاف انت زي كيلنا زي معبلة إثيوبيا ندكنا كنا محلال فسلان تسقم قالوا سانتاتنا لومي انت زي تجنزبنا يوموكا قال حساباتنا لومي بقلسي انت زي تردونا كوا سرحتنا ندار أخم تحبابرتن دقفتن نغتكونو زلنا يوقعزو لعل حلفنة موساد برتعو سنة موسان تجيخا مسرح زحاتتيو كم زنتا غيرنا زمعبلت حجر كنفترينا أب سرحتي هابتتات بمجلات زترخبو إيكونوميا ومقصبات توريزم نقعزو معبالة إثيوبيا عند حقوق مخانو أملاخاتيو
ኣብ ክልል ዓፋር ነበርቲ ወረዳ ገላዓሎ ኣብ መስኖ ሓጋይ ብዘካይድዎ ዘለዉ ተሳትፎ ተረባሕቲ ንኾኑ እዮም እቶም ነበርቲ ብኩታ ገጠም ብዘልምዕዎ ሕርሻ ሽጉርቲ ብርጭቕን ካልኦት ዕዳጋ ተኮር ምህርትን ናብ ዕዳጋ እናቕረቡ ይርከቡ በሪሁ ብርሃነ ዝርዝር ሒዙሎም ኣብ ክልል ዓፋር ወረዳ ገላዓሎ ጣብያ ብዒዳ ነበርቲ ተኸባቢ ብማሕበር ተወዲቦም በሜላ ሕርሻ ክላስተር ኣብ መስኖ ሓጋይ እናተሳተፉ ይርከቡ በአመት 3 ጊዜ 2 ጊዜ ይዘራል በአመት 3 2 ይዘራል በቆሎ ይዘራል ሀብሀብም ሽንኩርትም ኣብ ዓመት 3 ጊዜ ንዘርእ عفون شنغورتي حاب وي برجينا نزرو كمت تريو حزي شنغورتي باصحلو نابدي سابا متهرا باتي إنا نلوخو ካልእ ሓረስታይ ጣብያ ብዒዳ ሳሚለ ሙሳ ኣብ ከይዲ ስርሖም ቤት ጽሕፈት ሕርሻን ሃፍቲ ተፈጥሮን እታ ወረዳ ሓገዝ ናውትን ካልኦት እታወታትን ከም ዝህቦም የረድእ እዚህ ደግሞ ከማንኛውም ቦታ ከደረሰ በኋላ ሽንጉርቲ ምስ ባጽሐ በአይሱዙ ናብ አዲስ አበባ ንጽዕኖ ሽንጉርቲ ኣብ ዓመት 2 ጊዜ ኢና ንዘርእ በርጭቕ ድማ ኣብ 2 ወርሕን ፈርቓን እዩ ዝባጽሕ ኣብዚ ጥቓ ብርጭቕ ተኺለ ኣፍሪ እዩ ክረምቲ ምስ ኣተወ ድማ ዕፉን እየ ዝዘርኦ መንግስቲ ኣዝዩ ድግፈና እዩ በወረዳና ጀነሬተር ተዋሂቡና ኣሎ ተወዲብና ማለት እዩ ዘድልየና ዩርያ እውን ይወሃበና እዩ ወናኒ ከይዲ ስራሕ ኤክስቴንሽን ሕርሻ እታ ወረዳ ጀማል ሐሰን ኣብ ወረዳ ገላዕሎ ዘሎ ተሓራሳይ መሬት ብመስኖ ንኽለምዕ በትኹረት እናሰርሐ ከም ዝርከብ ይዛረቡ በወረዳችን ውስጥ በርካታ ቀበሌዎች ላይ እንደዚህ ያሉ ሰፋፊ እርሻ መሬቶችን ኣብ ወረዳና ኣብ ብርክት ዝበላ ጣብያታት ከም ዝበለ ሰፋሕቲ ሕርሻታት መስኖ እናልማዕና ንርከብ ኣብዚ ኸይዲ እዚ ብኤክስቴንሽን ሕርሻ ቢልና ሓድሽ ቴክኖሎጂ እናተኣታተና ነባራት ድማ ኣብ ሕርሻ ኣብ ምትግባር ገፊሕ ምንቅስቓስ እናካየድና ኢና ንርከብ እዚ ማለት ካብ ተጸባይነት ናብ ኣፍራይነት ብዝብል መርሃ ግብሪ ድሕሪ ለውጢ ኣብ ብዙሓት ጣብያታት እናሰራሕና ንርከብ ወረዳ ገላዕሎ 9000 ሄክታር ተሓራሲ መሬት ዝውንንዩ ዝበሉ ሓላፊ ቤት ጽሕፈት ሕርሻን ልምዓት ሃፍቲ ተፈጥሮን ኣይተ ኢብራሂም ሞያሌ ከድር ሕዚ ልዕሊ 3000 ሄክታር መሬት ብውልቀ ኢንቨስትመንትን ብሓረስቶትን ብመስኖ እናለምዐ ከም ዝርከብ የብርሁ ወረዳ ከ3300 ሄክታር በላይ መሬት በኢንቨስተርና በአርሶ አደር እየተሰራ ነው ከም ወረዳ ልዕሊ 3300 ሄክታር መሬት ብኢንቨስትመንት ብሓረስቶት ብመስኖ ለሚዑ ይርከብ ብኢንቨስትመንትን ብሓረስቶትን ዝፈረዩ ዝራእቲ ንምግላጽ ጡጥ ብርጭቆ ኮሚደረን ካልኦት ዝራእትን እናለምዑ ይርከቡ ኣብታ ወረዳ ቅድም ክብል ዝነበረ ኣብ ናይ ውልቀ ኢንቨስትመንት ሕርሻ ተቆፂርካ ናይ ምስራሕ ዝንባለ ብከይዲ እናተለወጠን ነበርቲ ተኸባቢ እውን ትሕዝቶ መሬቶም ብመስኖ ናብ ምልማዕ እናተሰጋገሩን መነባብሮኦም እናመሓየሹን ከም ዝርከቡ እቶም ሓላፊ ቤት ጽሕፈት ሕርሻን ሃፍቲ ተፈጥሮን ኣረዲኦም እዮም مرتانا بزملكتو زيناتات تنسجر سنة سرعات أو تزعج قدم سعبن مسرع شمن ملكة المفلي ودبات بوليتيكان ولقى حزيات ورقة موهاب دمس إسالة اللهم أكابيت بهرا بورد مرز إثيوبيا ميلات ورق هيلو أبتوان كم زبالو ات بورد نشوع حفشون مرز أدلي سرح قدم مدلو ناس سالة إزركب أبتخيدون مسبيك محبرات من رهاب تحفاشن أكلات تان كمون مس كالوت مداركت أكلات بموداد الناس سرح خمس خونة تزاريما مزجب حزيات ودبات بوليتيكا تزازيمو أبا كلات مرت عشم زرزر حزيات بعل 5000 أفا بمجلات نزغربو طرعنات ون ات بورد ملاش نهاب إزركب لن أبز حزوان مزجبا مرت سنة سالة 5 خونة بمحبار قدم 4 معلتات بمسرس تودب حبريتا لعلى 10 مليون زيجاتات نمرات الناس كمستمزجبوا برهن اتخيد مزجبا بديجيتال مانوال نات سالة 5 خونة جلزاتنا أكابيت سأقام سيستم نيتوركن أبزل لوم كبابتات تمزجبا بمانوال نخسالت كمستجبر ردين عبر 46 شحن شعات 250 شعاتن تابعات مرز أون ناوت مرز أخمس تخففلو حبيران مرت مرحتي زمرت له طرح زي كونس أكلات تامويا وبقعتهم من زي الشارع ونتهم بتكبر زرقلو وسان مدرخ كم زخنا
ምክትል አካባቢ ብሔራዊ ቦርድ መረጻ ኢትዮጵያ አይተተስፋይን ዋይገሊጾም ብሔራዊ ቦርድ መረጻ ኢትዮጵያ ምስ ዩኒቨርሲቲ ፖሊሲ ኢትዮጵያ በመትሕባር ንመኮንናት ፖሊስ ዘዳለው ኣብ ወፍሪ ድሕንነት ኣመራርሓ ሰብኣዊ መሰላትን መረጻን ዝጠመተ ስልጠና ሎም ማዓልቲ ምስላት ጀሚሮም ምክትል አካባቢ ብሔራዊ ቦርድ መረጻ ኢትዮጵያ አይተተስፋይን ዋይ ኣብትዋን ከም ዝበልዎ መረጻ መራሕቲ ዝምረጽሉ ጥራሕ ዘይኮነስ ኣካላት ጸጥታ ሙያዊ ብቕዓቶምን ዘየሻራውነቶምን ብተግባር ዘርእሉ ወሳኒ መድረኽ እዩ ስለዝኾነ ድማ እቲ ቦርድ ኣብ ዝሕዚ እዋን ምስ ፖሊሳትን ኣካላት ጸጥታ ፌደራልን ክልላትን ክልቲኦም መምሕዳር ከተማታትን ተዋዲዱ እናሰርሐ ይዝርከብ ኢሎም ኣብ ሓለዋ ድሕንነት ጣብያታት መረጻ ድሕንነት ናውቲ መረጻ ዝርከብሉ ቦታ ናውቲ መረጻ ካብ ዋና ቤት ዕዮ ናብ ጨናፍር ኣብያተ ጽሕፈት ብዕጀባ ኣብ ምክፋል ብምትሕባርና ተሰርሐ ከም ዝኾነ እውን ሓቢሮም እቲ መረጻ ሰላማውን ፍትሓውን ኮይኑ ንኽዛዘም እጃም ፖሊስ ልዑል ከም ዝኾነ ብምግላጽ ነዚ ማእኸል ምድላው ከልዎ ከም ዝግባእ ገሊጾም እቲ ስልጠና መኮንናት ፖሊስ ኣብ እዋን መረጻ ዝፍጠሩ ኩነታት ብብስለትን ብቕዓትን ንምምራሕ ከም ዝሕግዝ ተዛሪቦም ተጠባባቂ ፕሬዝዳንት ዩኒቨርሲቲ ፖሊስ ኢትዮጵያ ዶክተር ታምራት ሙልጌታ ብግዶም እቲ ስልጠና ኣብ እዋን መረጻ ኣካላት ጸጥታ ከልዎም ዝግባእ ሙያዊ ስነ ምግባር ንምጥንኻር ዘኽእል ኢሎም ፖሊስ ሓላው ድሕንነት ህዝቢ ስለዝኾነ ኣብ ከይዲ መረጻ ሰላማዊ መሰል ምንቅስቓስን ምምራጽን ዜጋታት ኣኽቢሩ ንኽሰርሕ እቲ ስልጠና ቁልፊ እጃም ከም ዘለዎ ተዛሪቦም ዜና አደጋ መንግስቲ ንፍርያት ቡን ብዝሃቦ ሰፊሕ ጠመተ ጽሬትን መፍራይነትን ካብ እዋን ናብ እዋን ይዓቢ ከም ዘሎ ኣብ ምፍራይ ቡን ዝዋፈሩ ሰብ ሃፍቲ ውልቀ ይገልጹ እቶም ሰብ ሃፍቲ ብርክትን ዝበሉ መናእሰይ ዕድል ስራሕ ዝፈጠሩ እንትኸውን ብዝተፈጠረሎም ዕድል ስራሕ ካብ ባዕሎም ሓሊፎም ስድሮኦም የመሓድሩ ከም ዘለው ድማ ተረባሕቲ መናእሰይ ይገልጹ ሙሉ ብርሃን ግርማይ ኢትዮጵያ ንቡን ብዛሃበቱ ሰፊሕ ጠመተ መጠንን ጽፈት ምህርቲ ቡን ካብ እዋን ናብ እዋን እናዕበይ መምጽኡ ይግለጽ ኣይታ ኃይሉ ቦጋለ ቡን ናብ ምህርቲ ቡን ዝተዋፈሩ ውልቃዊ ሰብ ሃብቲ እንትኾኑ መንግስቲ ንቡን ብዛሃቡ ጠመተ ተረባሒ ይኾኑ መላዎም ይገልጹ በደረጃ በጣም ጥሩ ነው ሁሉ ነገር ምቹ ሁኔታ አለ ለስራም አሁን መንግስት የፈጠረው ስትራቴጂ መንግስት የቀየሰው የስራ ፕላን ሕዚ ዘለ ሁሉ ብርኪ አዚ ጽቡቅ እዩ ንስራሕ ምቹ ዝኾነ ሁነታት አሎ መንግስቲ ዝፈጠረው ስትራቴጂ ንዓና ምቹ ሁነታት ፈጢሩልና እዩ ነዚ ስራሕ ካብ ስድራይ ወሪሰዮ ለ40 ዓመታት ኣብ ንግዲ ቡኒና ምስ ስድራይ ጸኒሕና ድሕሪ ቀረባ ዓመት መንግስቲ ንቡን ብዝሃቦ ጠመተ ተረባሕቲና ኾንና መጺና ኢና ብምኽንያት ዘውን 69 ድንኳናት ንግዲ ዝሓቆፈ ማእኸል ዕዳጋ ሰሪሕና ኢና ውሽጢ 20 መዓልታቱን ዕዳጋ ክፉት ክኸውን ቀደም ክብል ምትእሳር ዕዳጋ ብዘይ መንባሩ ዘፍሪዎ መርቲ ከምቲ ዝድለ ረብሓ ከም ዘይመጽእ ዝሓበሩ ኣይተ ኃይሉ ቦጋለ ኣብዚ ሕዚ እዋን ግና መንግስቲ ብዝፈጠሮ ምትእሳር ዕዳጋ ተረባሒ ይኾኑ ምህላዎምን ብዘይ ኢዳታውነት ደላሎ ቡን ናብ ወጻኢን ናብ ውሽጢ ዕዳጋ ይቅርቡ ምህላዎም ይገልጹ በፊት ጥሩ አልነበር አሁን ያለው ነገር ጥሩ የምቹ ገበያ ሁኔታ እየፈጠረ ነው መንግስት ቀደም ክብል ጽቡቅ አይነበረን ሕዚ ግን ምትእሳር ዕዳጋ ተፈጢሩልና ከም ድሌትና እናሰርሕና ኢና ዘለና መንግስቲ ብዝፈጠረልና ዕድል ካብ ሕርሻ ቡን ኣምጺና ናብ ወጻእን ናብ ማእኸላይ ዕዳጋ እናሸጥና ኢና ንርከብ ዕዳጋ ቡን ኣብ ምርጋእውን ከም ትካል ብጽሕትና እናተዋጻእና ኢና ንርከብ መንእሰይ ገናለይ ንጉሴን የናለም ጌታ መሳይ ተረባሕቲ ዕድል ስራሕ ትካል ቡን እንትኾኑ ብዝረኸብዎ ዕድል ስራሕ ሕጉሳት ምዃኖምን ስድሮኦም የመሓድሩ ምህላዎም ይገልጹ እንደ ከዱሪራ ናደበላሜ ጀዴ ፋይዳ ተጎ አርጌረማ ነዚ ስራሕ ካብ ዝጅምሮ ናብዚ ብዙሕ ረብሓ ረኺበ ኣስታት 69 ዝኾን ሰራሕተኛ ዘመሓድር ትካል እዩ ልምዲ ስራሕ ረኺበ ካብ ባዕለይ ሓሊፈ ስድራይ እውን የመሓድር ኣለኹ የተለያዩ ቡና መፍጨት ቡን ምጥሓን ዝተፈላለዩ ስራሕታት ይሰርሕ ተረባሕ ዕድል ስራሕ ብምዃነይ ሕጉሴ ካብዚ ብዝረኸቦ ኣታውን ካብ ባዕለይ ሓሊፈ ንስድራይ እናመሓደርኩ ይርከብ ኢትዮጵያ ውን ከም ሃገር ኣብ ሎም ዘመን በጀት ዓመት ልዕሊ 600 ቶን ቡን ናብ ወጻኢ ብምልኣኽ 3 ቢልዮን ዶላር ኣታዊ ንምርካብ እናሰርሐት ትርከብ ዜና ወጻኢ ፕሬዝዳንት ዶናልድ ትራምፕ ምስ ኢራን ዘሎ ኩናት ንምቁራጽ ሰናይ ዘተ ምግባሮም ኣፍሊጦም ዝሓለፉ 2 መዓልታት ነቲ ኩናት መፍትሒ ዘምጽአ ዘተ ምግባሮም እቶም ፕሬዝዳንት ተፍልጡ ሙሉእ ብምሉእ ነቲ ወጥሪ ዘትርፍ መደረ ምግባሮም እውን ኣዘኻኺሮም እዮም ሰሙን ሙሉእ ዋሽንግተንን ቴህራንን ኣብቲ ጉዳይ እናዘተያ ከም ዝቕጽላ ድማ ኣረጋጊጸን እየን ትራምፕ ሚኒስቴር ቤት ጽሕፈት ጦር እታ ሃገር ወይ ድማ ፔንታጎን ኣብ ልዕሊ መሰረተ ልምዓታት ሓይልን ኢነርጂን ቴህራን 5 መዓልታት ዝኾን መጥቃዕቲ ኸይፍኖ ትእዛዝ ሂቦም እዮም
قصالنا زلو زته خمس جبرون الرجاجيتهم يوم حسابتهم بريزيدنت وطري مأخلاي مبرأ كاز حليو زبل تثبيت كم زلون تجليتهم بريزيدنت ترامب إيران سرت هرمز عبر عن شومون ساعات تزي كفيتا كل مسارات المعاتات إنرجي تهران أمريكا اختعنوهم يا موبالهم زذكريهم ماد زينا قدم مززامو عند نتبتات زينا بتوريزم هافتاتنا مقلاء سراح مثل إثيوبيا هم غيار بتوساخي تعوديك عندما أخل قطابنا قبرهم زركب تجليتو سنة سرعة وتطاع عجا قدم ساعة مسرعن شمن ملكت مثلين ودبات بوليتيكان والكحزياتن ورقة موهاب دمسي سالت اللهم كابه وصاي بريزيدنت أمريكا دونالد ترامب مس إيران زلو كينات تطواب زبللو زعبا سناي زتا مكيادهم أفيتهم إلتهم أرزينا تخطات الكمونيرون اسلام كتالكم يمسكن نازريت بريهو مارزينا نمرح خبيركم زانيحة بروح مشات